Hello everyone, I hope ጽቡቕ ክትህልዉ ተስፋ ይገብር። ኣብዚ ናይ ሎማዓንቲ ቪድዮ ድማ ዩቱብ ቻናል ክትጅምሩ ደሊኹም፣ ግን ዩቱብ ቻናል ድማ ገጽኩም እንዳረኣኹም ክትሰርሑ ኣይትደልን ኢኹም። ግን ዩቱብ እንዳሰርሓኩም ከለኹም ድማ ኢንካም ክትረኽቡ ትደልዩ ሰባት ድማ ኣለኹም። ወይ ድማ ዩቱበራት ክንደይ እዮም ዝረኽቡ ኢልኩም ትጭነቑ ሰባት ድማ ኣለኹም። እዚ ኩሉ ቪድዮ ዝሰርሕዎ ሲ ጠቕሚ ኣለዎ ድዩ የብሉን ኢልኩም ድማ ሰባት ብዙሕ ድሕስበኩም ኣሎ። So ኣብዚ ናይ ሎማዓንቲ ቪድዮ ዩቱብ ቻናል ክትጅምሩ ደሊኹም ግን ፌስለስ ዩቱብ ቻናል ድማ ከመይ ጌርኩም ትጅምሩ ንድብል ከርእየኩም እዩ። So ኣብዚ ናይ ሎማዓንቲ ቪድዮ ዩቱበራት ክንደይ እዮም ዝእትዉ ንድብል ከባቢ 10 ዝኾነ ቻናል ቸክ ክንገብር ኢና። ንስኹም ድማ በዚ ናይ ሎማዓንቲ ቪድዮ ገጽኩም ከይረኣኹም ዩቱብ ቻናል ድማ ከፊትኩም ፌስለስ ዩቱብ ቻናል ብኤኣይ ዲኹም ተጠቂምኩም ወይ ከዓ ካልእ ቪድዮታት ዲኹም ጽዒንኩም ትሰርሕሉ ቪድዮ ክንርኢ ኢና። ኣብዚ ናይ ሎማዓንቲ ቻናላት ቸክ ክንገብር ኢና። ንስኹም ድማ ነቲ ዓይነት ቻናል እንዳረኣኹም ከም ኤግዛምፕል ጌርኩም ወሲድኩም the same thing ዋላ ነቲ ቻናል ዝመስል ከፊትኩም ክትሰርሕሉ ትኽእሉ ኢኹም ማለት እዩ። So እንታይ ይመስል ንብል ካብ መጀመርያ ስጋብ መወዳእታ እንድሕር ርኢና hopefully ሓጋዚ ክኾን እዩ ንዓኹም። ዩቱብ ቻናል ድማ ደይጅምሩ ላይክ ክህሉኒ ከም ተወሳኺ ግዜኹም ዝተፈላለዩ ኣብ ድኸድኩም ከይድኩም ካብ ናይ ሰብ እንዳረኣኹም ስክሮል ትገብሩ ገለ መለ በዛ ናይ ሎማዓንቲ እንዳረኣኹም ክትሰርሑ ትኽእሉ ኢኹም። ንመጀመርያ ግዜኹም ትርእዩኒ ኣለኹም፣ ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ደሊኹም ትመጹ ሰባት እንድሕር ኬንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። ናብ ናይ ሎማዓንቲ ቪድዮ። ቤቢ ባስ ቻናል ነዚ ይመስል ማለት እዩ። ከባቢ 43 ሚልዮን ኣለዎም ሳብስክራይበራት። 2900 ድማ ቪድዮታት ኣለዎ ዝዘርግሖ ማለት እዩ። መዓስ ተኸፊቱ? 2016 ማለት እዩ። Almost 10 years ገይሩ ኣሎ ማለት እዩ። ክገብር እዩ። ሉክ፣ ስጋብ 341 ይረኣዩ ኣለዉ። ንቅድሚ ክልተ መዓልቲ ዘርጊሑ 341 K ይረኣዩ ኣለዉ። 5 ሰዓት ገይሩ ኣሎ፣ 22 ሻዕ ማለት እዩ። 21 ደቂቕ ናይ ቆልዑ እዩ ማለት እዩ። ንኣኒሜሽን ዝኾኑ ቆልዑ ዝሰርሕዎ ማለት እዩ። ኣሰራርሑ ነዚ ብኤኣይ ገይሮም፣ ካልእ ወላ ሓንቲ ኤኣይ ኣይገበሩን። ኤኣይ ተጠቂሞም ሰሪሖሞ ማለት እዩ። እታ ደልዮማ ዘለዉ ሓሳባት ከመይ ከመይ፣ ንኣብነት ክንደይ እንስሳታት እዮም ዘለዉ፣ እንታይ እንታይ ዓይነት እንስሳታት እዮም ድማ ዘለዉ፣ ክጥቀሙላ ደልዮም ዘለዉ እታ ኣይድያ ንዓይ ይጽሕፉዋ መጀመርያ ስክሪፕት ብኤኣይ ገይሮም፣ ድሕሪኡ ድማ ክሬት ዝገብሩሎም ነቲ ስእልታት ማለት ነዚ ናይቲ ቆልዑ ስእልታት ክሬት ዝገብሩሎም ድማ ወይ ኣብ ሰዓት እዚ እኮ ክልቲኡ ኣሎ። ንኣብነት እቲ ስክሪፕት ምስ ቪድዮን ስእልታትን ገይሩ ብሓንሳብ ክሬት ይገብረልካ ማለት እዩ። ኣሎ ኤኣይያት ኣሎ፣ እሱ ቻትጂፒቲ፣ I mean ካልእ ኤኣይ ኣሎ ማለት እዩ። ኤኣይ እንታይ ይበል ደሓን ክገድፈልኩም እዩ ኣብ ዲስክሪፕሽን ትጥቀሙሉ ንዕኡ። ስፔሻሊ ግን ናይ ኤኣይ ስራሓት እዩ፣ ብኤኣይ ገይሩ ዝተሰርሐ እዩ። So ብኤኣይ ገይሮም ሰሪሖም ኦልሬዲ ቅቡል እዩ ኣብ ዩቱብ። ብኤኣይ ዝተሰርሐን ዘይተሰርሐን ቸክ ይገብሮ እዩ፣ ግን ቅቡል እዩ ማለት እዩ። So እቲ ሓሳባት ወሲድካ ምስራሕ እዩ ማለት እዩ ነዚ። 43 ሚልዮን ኣለዎም ሳብስክራይበራት ናለኩም፣ ኣብ ዝረእኩም ኣለኹም። ቪውስ ናለኩም 34 ቢልዮን ገለ መለ ኣለዉ። ቪዲዮስ ጃንዋሪ፣ I mean ጁላይ 2016፣ 15 ማለት እዩ ክሬት ተገይሩ ቻናል። How much you make? Can you imagine? ሳብስክራይበር ኣብ ውሽጢ ዝሓለፈ 30 መዓልቲ 300 ሽሕ ሳብስክራይበራት ረኺቦም። Look, imagine monthly ዝእትዎ earn ድማ 81 ሽሕ K ስጋብ 1.3 ሚልዮን ማለት እዩ። ገጾም ከይረኣዩ ግዜኦም ጥራይ ሂቦም ዝሰርሕዎ ከምዚ ይእትዉ ማለት እዩ። ንዓመት ድማ ድፍን years earning ማለት ስጋብ 877 ሽሕ ስጋብ 14 ሚልዮን። Can you imagine? ሰነለኩም ኣብ ዝረኣዩ ዝሓለፈ 300 ሽሕ ኣለዎ ማለት እዩ። ሳብስክራይበር ኣለዎም ኣብዚ 2900፣ almost 3000 ቪዲዮታት ኣለዎም። Look how much they have, how much they make. Look, so እታ ቀዳመይቲ እዚኣ ትመስል ማለት እዩ ናይ ኣኒሜሽን። Let's say ካልኣይቲ ድማ ክንከይድ። ኮኮሜሊ ዝብል ቻናል ምሽ ኣለዎ ከዓ ናይ ቆልዑ። መብዛሕትኡ ኣነ እኮ ቆልዑ ስለ ዘለዉ ኣለዉ ገዛና ባ ኣብኦም እየ ዝሪኣ። ኮኮማሊ ዝብል ድማ እዚኦም እቶም ቻናል እዚኦም ማለት እዩ። 1800 እንትኸውን ቪዲዮታት ፖስት ኢሎም ኣለዉ። 199 ሚልዮን ሳብስክራይበራት ኣለዉ። እዚኦም ከምዚ ቲም እዮም፣ ከምዚ ናይ ግለሰብ ገለ ከማን ኣይኮነን፣ ቲም ኮይኖም እዮም ዝሰርሕዎ። So መዓስ ክሬት ገይሮሞ ድማ let's check it። ክሬት ገብሮ 2006 ማለት እዩ። Long time። Oh, how much they make? ሸራ ድማ ንሪኢና ማለት እዩ። ኣሰራርሑ ኣለኩም ነዚ ይመስል። 8 ሰዓት ገይሩ 109 ተራእዩ ኣሎ ማለት እዩ። 102። Look፣ ብሓንሳብ ከምዚ ክሰርሑ ገለ ደይኮን፣ at least ግን ክንደይ ይሰርሑ ኣለዉ ረኣይዎም፣ ከምኡ ንክሰርሑ ድማ ንስኹም ትዳለዉ ማለት እዩ። Look፣ ክኸፍቶ ይክእልኒ። ንስኹም ኣቲኹም ቸክ ግበሮ፣ ከመይ ኣሰራርሑ እንድብል ቸክ ግበሮ ኣብ ውሽጢ ኣቲኹም። ኣነ ግን ኮፒራይት ከይሕዘኒ ክኸፍቶ ኣይክእልኒ ማለት እዩ። ናይ ሰብ ቪድዮ ላይክ ስለ ክፀዓን ደይከኣል ኣብ ናትካ ቻነል። ተንሎ 2 ደቂቕ ተሰሪሓ እዛ ቪድዮ፣ ሃው ማች ክንደይ ሰባት ሪኦም ኣለዉ? ንለኩም ኣብ ሳብስክራይበራት ኣለኩም፣ ኣብዚ ቪወራስ ኣለኩም፣ ኣብዚ 212 ቢልዮን ቪወርስ ኣለዉ። ካን ዩ ኢማጂን? መዓስ? 2006 ሰፕተምበር ዕለት 1 ቪድዮ ከዓ 1822 ገይሮም ኣለዉ። ማንዝሊ ኤርን ኣይርእየንን ኣሎ ኣብዚ። የር ኤርን ጥራይ ይርእየኒ ኣሎ ኣብዚ። ናይ ዓመት ዝገብሮ ማለት ካብ 500 ሚልዮን ክሳብ 80 ሚልዮን ኤርን የርስ ኤርን ድብል ኣሎ ማለት እዩ። ማንዝሊ ኤርን ግን ኣየምፃለይን ኣሎ ኣብዚ። ሶ ናብ ካልእ ቻነል ድማ ክንከይድ ናብዚ ቤቢ ሻርክ። 83.8 ሚልዮን ኣለዎም ሳብስክራይበራት፣ ቪወርስ 52 ቢልዮን ኣለዎም፣ ቪወርስ 3732 ኣለዎም። 2021 ዲሰምበር 14 ድማ እቲ ክሬት ተገይሩ ቻነል ማለት እዩ። ክሬት ኦን ተገይሩ። How much they make? Like, 131K ስጋብ 2.1 ሚልዮን ይገብሩ ማለት እዩ። ለዚ ኣብ ኣለኩም ዓመታዊ ድማ ኣለኩም ኣብዚ፣ ማንዝሊ ድማ ኤርን ትገብሩ ኣለኩም ኣብዚ። ሶ ቻነል እንታይ ይመስል እንድብል ድማ ቸክ ንገብሮ ኣብዚ ኣቲና ዲፕ ማለት እዩ። እዚ እዩ እቲ ቻነል ቤቢ ሻርክ። ቤቢ ሻርክ ነለኩም 83 ሚልዮን ነለኩም ኣብዚ። ሉክ፣ 3 ደቂቕ ጥራይ ፖስት ገይሩ 41 ተራእዩ ቅድሚ ሓደ መዓልቲ። 1 ቢልዮን ዝተራእየ ርእየ ነይረ ኣብዚ ነለኩም 200,000። 1.4 ክንደይ ደቂቕ? 4 ደቂቕ። ኢማጂን። ሰዓት ጌርካ ኢንተርቪው ክትገብር ድማ ክንደይ ዝረአ ይረኣየልካ። ሶ ቸክ ግበርዋ። ለሰይ ናብ ሳልሰይ ክንከይድ ኢና። ሮል ኤንድ ዶድ ታልስ ትብል ዘላ ናብኣ ከይድና ክንሪኦ ኢና። እዚኣ ማለት እዩ። ክንደይ ኣለዎ? 84,000 ኣለዎ። 84K ኣለዎ። 170 ድማ ቪድዮታት ማለት እዩ። የብሉን ከማን ቪድዮታት። ሕጂ ተኸፊቱ። ካን ዩ ኢማጂን? ሜይ ተኸፊቱ፣ 2025 ማለት እዩ። 14 ክንደይ? 28 ሚልዮን ኣለዋ ማለት እዩ። ሉክ። Where is that? ቸክ ንገብር ኢና how much they make. 84 ኣለዋ፣ 28 ሚልዮን ኣለዋ፣ 169 ኦልሬዲ፣ 170 ቪድዮታት ማርች 2025። ኢማጂን ኦልሬዲ ሕጂ ክንኣቱ ኢና። ኦልሬዲ ክንደይ ማርች ኦልሞስት 10 ወርሒ፣ 9 ወርሒ ማለት ገይሩ ካብ ዝኽፈት ማለት እዩ። ሶ ኢማጂን ሃው ማች ዘይ ሜክ። ካብ 1200 ስጋብ 20,000K ይገብሩ ማለት እዩ ማንዝሊ ኤርኒንግ። ኣብ ዓመታዊ ድማ ሉክ 7.1 ስጋብ 114K ይገብሩ ማለት እዩ ዓመታዊ ማለት እዩ። ሶ ኢማጂን ግበሩ እታ ቻናል ኣብዚ ኣለትኩም ከይድኩም ኣብዚ ክትርእይዋ ትኽእሉ እዮም ከመይ ገይሮም ዝሰርሑ ኣለኩም። ዝኾነ ናይ እንታይ ዝበሃል ጫወታ ኣላ ምስ ካልእ እንስሳ ምስ ሓርማዝ ድዩ ገለ ሉክ ኣብዚ 182 ተራእዩ ኣሎ ማለት እዩ። ኣብ 4 ወርሒ፣ ኣብ 6 ወርሒ 166፣ 157፣ 446፣ 446K ተራእዩ ኣሎ ማለት እዩ ቪወርስ። ውሑድ እዩ ከማን እቲ ሎንግ ቪድዮ ዝበሃል ሲ ውሑድ እዩ ዘሎ፣ መብዛሕትኡ ሾርት ቪድዮ ማለት እዩ። ሉክ ሾርት ቪድዮ ሪኣ ክበዝሕ ማለት ቱ ቢ ኦነስት ሾርት ቪድዮ ክረአ ማለት እዩ። ወላ እቲ ናቱ ኤርን ትገብሮ ገንዘብ ውሑድ ተኾነ ግን ክረአ ማለት እዩ። ሶ እዚኣ ትመስል ማለት እዚኣ ሳልሳይ ቻናል። ሶ ቸክ ግበሮ ዲፕ ኣቲኹም ከፊትኩም ገለ ከመይ ገይሮም ሰርሕዎ እንታይ ይጥቀሙ እንድብል ድማ ራእይዎ። ኢማጂን ግበሩ ድማ ንስኹም እንታይ ተጠቂሙ ይኾን ኢልኩም ማለት እዩ። ሶ ነዚ ትመስል ማለት እዛ ሮል ኤንድ ዶድ ታልስ ትብል ዘላ። ሶ ሌትስ ጎ ናብ ኦልሬዲ ናይ ኣኒሜሽን ቻናል ወዲና ኣለና። ኣኒሜሽን ኪድ ቻናል ሽዑ ቶፕ 10 ሊስት ድማ ዝበሃል ኣሎ ማለት ቶፕ 10 ሊስት ማለት ድማ ንኣብነት ፊልምታት ኣለዉ ወይ ኣስሓቕቲ ነገራት ፋኒ ነገራት ኣለዉ ወይ ካልእ ነገራት ኣለዉ። ነዞም ነገራት እዚኦም ኣኪቦም ኣምፅዎም፣ ኣኪቦም ሽዑ ቶፕ 10 ሊስት ኢሎም የዳልዎ ማለት። ንኣብነት ፊልም ናይ ብናትና ከለኩም ፊልም ናይ ኤርትራ ኣለዉ ንበል። ካብቲ ፊልምታት ናይ ኤርትራ እታ ቀንዲ ነገር ማለት እታ ሰብ ከተስሕቕ ትኽእል እያ ወይ ሰብ ከተገርም ትኽእል ነገር ድያ ኣምፂኦም ቆሪፆም ዝተወሰነ 1 ደቂቕ ድያ 2 ደቂቕ ኣምፂኦም እንታይ ትበሃል ይገብሮ ማለት እዩ። ይሰርዕዎን ማለት እዩ። ሽዑ ቶፕ 10 ሊስት ገይሮም ይሰርዕዎን። ሽዑ ሰብ ነፍሲ ወከፍ እንዳረኣየ ንኣብነት ኣብ ሓንቲ ፊልሚ ኣስሓቂ ዝኾነ ይርኢ፣ ኣብታ ካልኣይቲ ድማ ከምኡ ዘገርም ነገር ድዩ ገለ እንዳረኣዩ ይሰርዕዎን ማለት እዩ። ሓሙሽተ ሽዱሽተ ሸውዓተ 10 ይሰርሑ። 10 ፊልምታት ኮይነን ግን ናተን መስሓቂ ዝኾነ ነገራት ኣምፂኦም ወይ ከዓ ኣገራሚ ዝኾነ ነገራት ኣምፂኦም ይሰርሑ ማለት እዩ። ኤዲት ይገብርዎ ፖስት ይብሉ ማለት that's all እዚኣ። So እንታይ ይመስል ንብል 25 ሚልዮን two point, I mean 25.9 ሚልዮን ኣለዎም ሳብስክራይበርስ። 31 ሽሕ ቪድዮታት ኣለዎም ዘርግሕዎ። When did they create? 2007 ክሬት ገይሮሞ ማለት እዩ። ከመይ ገይሮም ዝሰርሕዎ ድማ ረኣይዎ። ኣለኩም ኣብዚ ረኣይዎ። 10 Americans who are hated all over the world ዝብል ኣለኩም ኣብዚ ቸክ ግብርዎ። ሕጂ ተዘርጊሑ ኣለኩም፣ ተዘርጊሑ ኣሎ ኣብዚ። 2 hours, 2.4K፣ 2007፣ 2400 ተራእየሎም ኣሎ ማለት እዩ። Top 10 chicos for sports rumors that turn out of the being true ገለ ዝብል ኣለኩም ኣብዚ፣ ኣለኩም ኣብዚ። 10 ደቂቕ ናይ ዝተፈላለዩ ማለት እዩ ሰባት ኣብዚ ኣለኩም። ኔትፍሊክስ what happens now ኣለኩም ኣብ ቸክ ዝገብርዎ። 16 ሰዓት ግን 78 ሽሕ ተራእየሎም ኣሎ። ኢማጂን ኣለኩም ኣብዚ። እዚ ድማ ኣምፂኦም ናይ ዝተፈላለዩ ቪድዮታት ቢፎር ኣፍተር ኢሎም ዘርግሖ ማለት እዩ። 10 minutes. So look፣ ከምኡ ገይሮም እዚ ኩሉ ከምኡ ዝተሰርሐ ማለት እዩ። ኣብ መወዳእታ ከመይ ጌርኩም ክዝርግሑ ትኽእሉ ቪድዮታት ናይ ሰብ ክርእየኩም እዩ። ማለተይ ዝርግሖ ደይኮንስ ኣበይ ከይድኩም ትረኽብዎ ከርእየኩም እዩ ማለት እዩ። ኣለኩም ነዚ ይመስል ማለት እዩ። ቦናስ ተኾነ ንዓኹም ማለት እዩ። So እዛ ቻናል ነዚኣ ትመስል፣ ቸክ ግብሮ ኣትኹም። ክኸፍቶ ይክእልኒ ኣነ ርኢኹም ግን ኣሰራርሖ ርኣይዎ ማለት እዩ። እዚኣ ነዚኩም watchmojo.com ትብል ዘላ። Let's say ሕጂ ክንከይድ ኢና how much they make። How much they make? እሶም ኣይኮነን እዚኦም። ከነምፅና ሊንክ ከነምፅና እሱ። ነደኩም 25.9 ሚልዮን ሳብስክራይበርስ፣ how much they make? ካብ 9,000 ስጋብ፣ I mean ካብ 10,000 ስጋብ 158,000 ከይገብሩ ማለት እዩ ማንዝሊ። የር ድማ ነለኩም ኣብዚ ካብ 151K ስጋብ 2.4 ሚልዮን ይገብሩ ማለት እዩ ዓመታዊ። ወርሓዊ ድማ ነለኩም ኣብዚ ክንደይ ኣለዎም ተልኩም 25 ኣለዎም። ቪወርስ ድማ ነለኩም 17 ቢልዮን ኣለዎም። 31 ቪወርስ፣ I mean almost 32 ክኸውን እዩ ቪድዮታቶም። ጃንዋሪ 25 2007 ድማ ክሬት ገይሩ ቻናል ማለት እዩ። So ኣለኩም ማለት እዩ። ነዚ ይመስል ቻናል ቸክ ግበሮ ማለት እዩ። ቻናል ኣሎ ዘለትኩም ቸክ ግበሮ። እዚኣ ትመስል ማለት እዩ። Most amazing top 10 ድብል ዘለዎ ድማ ቻናል ኣለዎም ኣብዚ። 7.80፣ I mean 7.78 ሚልዮን ኣለዎም ሳብስክራይበርስ። 11,000 ቪዲዮስ ኣለዉ ፖስት ተገበረ። መዓስ ክሬት ገይሮም? 2014። It's not long time. 11 years, I mean, no, it's not 11, 12, 13 years ነለኩም ኣብዚ። ሆረር ክሰርሑ ዶ ይኮነ ግን ንምርኣይ ተዘይኮይኑ ከም ስራሕ ማለት ኣይኮነን። ንዓኹም ግን ንምርኣይ ተዘይኮይኑ ናይ ሆረር ፊልም ኣይኮነ ኢልኩም። እቲ ናትና ሕብረተሰብ ከዓ ስለ ዘይርእዮ ካልእ ሰብ ስለ ዝርእዮ it's okay። ግን you think ነዚ ኩሉ እዚ ሕጂ ቪድዮ ንሪኦ ዘለና ናይ ሆረር ፊልሚ ባዕሎም ከይዶም ኣብ ካስት ዝገብሩ ኣይኮነን። ካስት ይኮኑ ዝገብሩ ካብ ካልእ ኣኻኺቦም ቪድዮታት እዮም ፖስት ዝብሎ። ብኡ ገይሮም ድማ ገንዘብ ጀነሬት ይገብሩ። ኣብ ሰዓት እዚ ገንዘብ ይሕተም እዩ ዘሎ ደቂ ዓበይቲ። So ቸክ ግበሮ፣ እዚ ግዜ is just wasting our time። ግዜ ካብ ዌስት ምግባር እዩ። ነለኩም ቻናል ነለኩም ቶፕ 10 ዝብል ኣለዎ ዘለዎ most amazing top 10 ዝብል ድማ ረኣይዎ። How much they make ቸክ ንገብር ኢና። We gonna check። ነለኩም ኣብዚ ቪወርስ ዲሰምበር almost 2015 ክሬት ገይሩ ማለት እዩ። ቪወርስ ኣብዚ ዘለዎም ቪድዮታትን ሳብስክራይበራት how much they make? Look፣ ካብ 9,000፣ I mean ካብ 2,000 ስጋብ 31,000 ጀነሬት ይገብሩ ገንዘብ ማንዝሊ። የርሊ ድማ ኣለኩም ኣብዚ። Can you imagine? ናይ ሰብ ቪድዮታት እናፀዓንካ ማለት እዩ። It's too much። ንኸይድ ኣብዚ። So ቶፕ 10 ሊስት ወዲና ኣለና። እታ ካልኣይቲ ማለት ነዚ ዝመስል። So ሳልሰይቲ ድማ ከይድና ቴክኖሎጂ ድማ። ቴክኖሎጂ ግድን ገጽካ ምርኣይ ኣድልየካኒ ፌስለስ ስለ ዝኾነ እቲ ናትና ዕላማ ነለኩም ኣብዚ ማለት እዩ። ቴክኖሎጂ ዝብል። So ቴክኖሎጂ ድማ ቸክ ንገብሮ ኢና ማለት እዩ። ታይም ሴቨር ሾርት ዝብል ኣሎ ማለት እዩ። ነለትኩም ኣብዚ ቻነል እዚኣ ትመስል ታይም ሴቨር ሾርትስ ዝብል ነለኩም። እዚኣ ትመስል መጀመርያ ቼክ ንገብሮ ኢና። How much? 328 ኣለዎም ቪድዮታት። ሳብስክራይበራት ድማ 230K ኣለዎም፣ ሽሕ ማለት እዩ። When they create? 2024 ሕጂ ገይሮም፣ ፌብሩዋሪ፣ I mean ዝሓለፈ ዓመት ማለት እዩ። ካልኣይ ዓመቶም ከድሉ። ታይም ሴቨር ሾርት ትብላላትኩም እዚኣ እያ። ውሽጢ ኣትኹም ዲፕ ረኣይዎ። ሾርት ቪድዮታት ይረኣይዎ። ሎንግ ቪድዮ ከማን የብሎም፣ ኩሉ ሾርት ቪድዮ እዩ። ሉክ፣ 300 ገለ ክንደይ ተራእየሎም ኣለኩም ኣብዚ። ሾርት ቪድዮ እንታይ ይጠቕመኩም? ሳብስክራይበራት ምእካብ ይጠቕመኩም። ወላ ቪድዮ ወላ እቲ ገንዘብ ወላ ብኡ ኣርን ትገብሮ ውሕድ ተኾነ ግን ሳብስክራይበራት ምእካብ ይጠቕመኩም ማለት እዩ። ሶ ሾርት ቪድዮ ድማ ኣገዳሲ እዩ፣ ፅቡቕ እዩ ማለት እዩ። ነቲ ናትካ ቻነል ክትዕብዮ ማለት እዩ። ኦልሞስት 10,000 ዘቐረበት ኣላትኒ ንዓይ ብኸምኡ ማለት እዩ። ብኸምዚ ጌራ ትስራሕ ፌስለስ ዩቱብ ቻነል ማለት እዩ። So how much you make? Let's go. You gonna check. ኣለኩም ኣብዚ 2:30 ፌብሩዋሪ ተጌራ 2024 ቪዲዮስ ቪወርስ 301 ሚልዮን ኣለዎ ማለት እዩ። ኣለኩም ኣብዚ ካብ 614 ስጋብ 9,000፣ I mean almost 10,000 ይገብሩ ማለት እዩ ወርሓዊ። ዓመታዊ ድማ ክንደዚ ይገብሩ ማለት እዩ። Alright, so እዚኣ ዝመስል ማለት እታ ቻነል ኣቲኹም ቸክ ግበርዋ ኣብ ናትኩም ማለት እዩ። So ራእዩ ከመይ ጌርኩም ሰርሑ እንድብል ገለ ገለ። ኦልሬዲ እዚ ባዕሎም ኣይኮኑ ዝሰርሕዎ፣ ቪዲዮታት እዮም ዝእኩ። ቪዲዮታት ኣኪቦም ድማ ኤዲት ገይሮም ንዑ ፖስት ይብልዎ ማለት እዩ። So let's ካልእ ቻነል ክንርኢ ኢና ናይ ቴክኖሎጂ። AI ኣንካቨር ትብል ድማ AI ማለት እዩ። ነለትኩም ኣብዚ 229 ሳብስክራይበራት ኣለዋ። 752 ቪዲዮስ ኣለዋ። መዓስ ክሬት ገይሮማ ድማ let's check it። 23 ኣፕሪል 9 23 ገይሮማ ማለት እዩ ክሬት። ነለኩም ብAI ዝተሰርሐ እዩ እዚ ኩሉ ቴክኖሎጂ። ታምፕኔል ረኣይዎ፣ ብጣዕሚ ከም ዝተይባሎ ከማን ከፊትካ ክትሪኦ ከም ዘህንጢ ታምፕኔል እዮም ዝገብርሉ። ረኣይዎ፣ next big techno, top 15 new technology trends that will define the clips of enter industries። ነለኩም ኣብዚ we messed up GPT-5 this world, oh the future here upcoming። ነለኩም ረኣይዎ። ውሽጢ ኣቲኹም ቸክ ግብሮ ባዕልኹም። ንዓና ግዜ ምብኻን ከይኮነና ኣቲኹም ቸክ ግብሮ። ንሕና ክንደይ ይገብሩ ቸክ ሜክ ገንዘብ ክንርኢ ኢና ማለት እዩ። How much they make? ኣብዚ ኣለኩም 229 viewers, videos created on how much? 261 ዶላር ስጋብ 4.2K ይገብሩ ማለት እዩ ወርሓዊ። ዓመታዊ ድማ ኣለኩም ካብ 2,000 ስጋብ 3,000 ማለት እዩ። ኢማጂን ይገብሩ ማለት እዩ። So ክንደዚ ትመስል እታ ቻነል ቸክ ግብርዋ ኣቲኹም። ኦልሬዲ ኣርእየኩም ኣለኹ ኣብዚ፣ ነዚኣ ትመስል ቸክ ግብርዋ ማለት እዩ። Let's check another one. So ቴክኖሎጂ ነዚ ይመስል ማለት እዩ። ራብዓይ ድማ ናይ ሞቲቬሽን ማለት እዩ። ሞቲቬሽን ማለት እዩ ንሰምዖም ኣለዉ ሞቲቬሽናት ንዑ ዝውክል እዩ ማለት እዩ። ቻነል ኣብዚ ቸክ ንግብሮ ኢና ነዚኣ። ማቱዝ M ዝብል ዘሎ ኣለኩም ኣብዚ እዚኣ ማለት እዩ። ማቱዝ M ዝብል ዘሎ 1.36 ሚልዮን ኣለዎ ሳብስክራይበር፣ 33 ቪዲዮስ ድማ ፖስት ኢሉ ማለት እዩ። Let's say መዓስ ፖስት ኢሉ ጀሚሩ? 2011 ጆይን ኮይኑ ምስ ዩቱብ ክሬት ገይሩ ማለት እዩ። ነለኩም ኣብዚ 4 ደቂቃ፣ 4 ደቂቃ ኩሉ ማለት እዩ። ኦልሞስት 2 ዓመት ገይሩሉ ሰብ እዚ ቪዲዮ ፖስት ካብ ዘይብል 2 ዓመት ገይሩሉ። ናይ መወዳእታ ዝተራእየሉ ነለኩም 299፣ ኦልሞስት 300,000 ማለት ተራእየሉ ነለኩም። ታምፕኔል ረኣይዎ። ከፊትካ ክትሪኦ ክትሰምዖ ደስ ዝብለካ ማለት እዩ። ሞቲቬሽን ምስማዕ ምርኣይ ማለት እዩ። ኦልሬዲ ዝዛረቡ ከማን ኣይኮን፣ ጀስት ድምፂ ጥራሕ እዩ። እንታይ ገይሩ ካብ ብዙሓት ቪዲዮታት ኣኪቡ እቲ ሞቲቬሽን ድማ ቸክ ግበሮ። ክሊክ ጌርኩም ገሊኡ ብAI ዝተሰርሐ እዩ፣ ገሊኡ ድማ ናይ ሰባት ክዛረቡ ከለዉ ሞቲቬት ክገብሩ ከለዉ ንሰባት ናቱ ቆራሪፆም ኣምፂኦም ምስ ካልእ ቪዲዮ ኤዲት ገይሮም ፖስት ኢልዎ ዘሎ ማለት እዩ። ነለኩም እዚ ኦልሞስት ሪኢኹሞ ትኾኑ ኢኹም፣ እንታይ ዝበሃሉ እቲ ቻነል ሪኢኹሞ ትኾኑ ኢኹም። How much he make ቸክ ንገብረና ማለት እዩ። ኣለኩም ኣብዚ ከርእየኩም ጥራሕ ኖቨምበር ኦልሞስት 2012 ክሬት ገይሩ ማለት እዩ። ካብ 164 ስጋብ 2006 ይገብር እርን ንልቅ ዓመታዊ ማለት እዩ። እዚ ጠጠው ኣቢልዎ 2 ዓመት ገይሩ ጠጠው ካብ ዘብሎ ማለት እዩ። ጠጠው ኣቢልዎ ከሎስ ስቲል ጋር ጀነሬት ይገብር ኣሎ ገንዘብ። ሶ ነዚ ይመስል ማለት እዩ። ቸክ ግበሮ ነለኩም ኣብዚ ኣብ ነለኩም ምስ ግዜና ከይነባኽን ኢለ ኣቲኹም ቸክ ግበሮ ማለት እዩ። ለዚ ካልኣይቲ ድማ ኣብሶሉት ሞቲቬሽን ትብል እያ። ኣብ ነለትኩም 1 ፖይንት ነለትኩም ኣብሶሉት ሞቲቬሽን ትብል ድማ ኣብሶሉት ሞቲቬሽን ትብል ድማ 1.54 ሚሊየን ሳብስክራይበርስ 1.5K ቪዲዮስ ኣለዋ ማለት እዩ። ነለትኩም ኣብዚ ነለትኩም ቸክ ግበሮ ማለት እዩ። እዚ ኩሉ ዘርእየኩም ዘለኹ ባዕልኹም ክትርእይዎ ትኽእሉ ኢኹም። ሪኢኹምዎ ትፈልጡ ኮይንኩም ፅቡቅ፣ ሪኢኹምዎ ዘይትፈልጡ እንድሕር ኮይንኩም ድማ ሪኢኹምዎ ከመይ ዝስራሕ ኢልኩም ድማ ንስኹም ኢማጂን ክትገብሩ ትጅምሩ ማለት እዩ። ሶ ንኸምኡ እየ ዝሰርሓ ዘለኹ ማለት እዩ እዛ ቪድዮ። ጃንዋሪ ማለት እዩ 2014፣ ኣይ ሚን ፌብሩዋሪ ጆይን ኮይኑ ምስ ዩቱብ ማለት እዩ። ሶ ነለኩም መዓስ ቪድዮ ቅድሚ ትማሊ ማለት እዩ ቅድሚ ሓደ መዓልቲ ፖስት ዝበሎ ነለኩም ኣብዚ 3000 ተራእዩሉ ማለት እዩ። ነለኩም ኣሜዚንግ ገለ ዓይነት መሳጢ ዝኾነ ከማን ማለት እዩ። ቢላይ ደስ ዝብለካ ኣቲኻ ክትሪኦ ማለት እዩ። ከማን ክትሰምዖ 42 ደቂቃ። I'm coming back, powerful motivation speech videos, consistent template perfection, powerful motivation speech videos, believe in you, don't give up on your dreams, powerful motivation speech videos። ነዚ እንዳረኣኹም ሶ እሱ ግን ጀነሬት ዝገብረሉ ገንዘብ ማለት እዩ። Let's check it how much he make። ኣለኩም ኣብዚ ቻነል እዚ ይመስል ካብ 355 ስጋብ 5700 K ማለት እዩ። ዘለኩም ኣብዚ ድማ ዓመታዊ ወርሓዊ ማለት እዩ ክንደዚ ይገብር። ሶ ብዙሕ ግዜ ምጥፋእ የድልየናን እዩ እዚ። ሶ ናይ ሞቲቬሽን ድማ ሪኢና ኣለና ማለት እዩ። ኦልሬዲ ኣርባዕተ በፂሕና ኣለና። ኣርባዕተ ቻናላት ቴክኖሎጂ ቶፕ 10 ሊስት ቴክኖሎጂ ሞቲቬሽን ኣኒሜሽን ኪድስ ሪኢና ኣለና። Let's check it ሓሙሻይ ድማ ኣኒማልስ ቻናል። ኣኒማልስ ቻናል ማለት ኣነ ዝረኣኽዎ ቻናላት ከይዶም ኣይኮኑን ካስት ገይሮም ነቶም ኣኒማላት ነቶም እንስሳታት እንታይ ይላሉ ናይ ካልእ ቪዲዮታት ኣምፂኦም እዮም ስኢሎሞ ፖስት ኢሎሞ። ሶ let's check it ነለኩም ዴይሊ ፕላንትስ ትብል ዘሎ ማለት እዩ። How much, let's check it how much they make። ነለኩም 147 ገይሮም ኣለዉ ረኺቦም ኣለዉ ሳብስክራይበራት። 438 ድማ ቪዲዮታት ፖስት ኢሎም ኣለዉ ማለት እዩ። መዓስ ክሬት ገይሮም? 2024 ቅድሚ ሓደ ዓመት መይ ማለት እዩ ገይሮም ኣለዉ ማለት እዩ። Let's check it how much they make። ነዚ ይመስል ቻናል ራእዮ እንስሳት ራእዮ ገሊኦም ብኤኣይ ዝተሰርሐ እዮም። እዚ ኤኣይ ዝተሰርሐ እዩ ማለት እዩ። ሓፀርቲ እዮም ከማን 14,000 ተራእዩ። ሉክ ራእዮም ገሊኡ እዩ መብዛሕትኡ ብኤኣይ ዝተሰርሐ እዩ። እዚአን ውሕዳት እየን ከማን መብዛሕትኡ ሾርት ቪዲዮታት እዩ። ራእዮ ሾርት ቪዲዮታት እዩ። ሶ let's check it ኣየድልየናን እዩ። ኣቲኹም ቸክ ግበርዎ ንስኹም ግዜ ምብኻን ንዓና ክኾነና። ዴይሊ ትብል ኣለትኩም እዚኣ ማለት እዩ። ናይዚ ናይ ነብሪ ስእሊ ዘለዋ። So how much they make ርኢኹም ኣለኹም ኣብዚ። Let's ካልኣይ ቻናል ንርአ። ካልኣይ ቻናል ላቭ ኔቸር ፕሮቴክት ኣኒማልስ ትብል ዘላ ማለት እዩ። ክንደይ 208 ኣለዋ። ኣብ ዩቱብ ደሓን ኣቲና ድማ ንሪኣ ኢና። ክንደይ ከመይ ይሰርሖ ነለኩም ኣብዚ 1000 ቪዲዮስ ኣለዋ። ሳብስክራይበር ድማ 2208 ሳብስክራይበራት ነለኩም ኣብዚ ሳብስክራይበርስ ኣብዚ ኣለዉ። 2018 ክሬት ገይሩ። ቼክ ንገብሮ ኢና how much they make። ሉክ ሳብስክራይበራት ክንደይ ኣለዉ? 208። Look how much they make። ካብ 222 ቅርሺ ዶላር ስጋብ 3600 K ማለት እዩ ይገብሩ ወርሓዊ። ዓመታዊ ድማ ነለኩም ኣብዚ 21,000 ስጋብ 339,000 K ይገብሩ ማለት እዩ። ዓመታዊ ወርሓዊ ነለኩም ኣብዚ ክንደይ ኣለዎም? ከም ዝበልኩም ጁን ተገይሮም ኣለዉ። ጁን ዕለት 20 2018 ክሬት ተገይሩ ቪዲዮ 1000 ኣለዎም ቪዲዮ ቪወርስ ልዕሊ 152 ሚሊዮናት ኣለዎም ሳብስክራይበራት። ሶ ዝገብሮ ገንዘብ ድማ ነለኩም ኣብዚ ማለት እዩ። ዝሓለፈ 30 መዓልቲ 1000 ሳብስክራይበር ረኪቦም ኣለዉ K ማለት እዩ። Let's check another one። ኣኒማልስ ዋይዝ እዚኣ ትመስል ከባቢ 634 K ኣለዎም። 1200 K ቪዲዮስ ኣለዎም። መዓስ ክሬት ገይሮሞ? 2016 ማለት እዩ። ኦልሞስት ሓደ ዓመት ክኾኖም እዩ። ኣይ ሚን 10 ዓመት ክኾኖም እዩ። ነለኩም ኣብዚ ናይ እንስሳታት ሉክ ረዮ ከምዚ ገይረ ምሰርሖ ማለት እዩ። ናይ እንስሳታት እንድሕር ቻናል ደሊኻስ መፂኻ ዘይተኸፍተሉ ምክንያት ኣይክህሉን። ምክንያቱ ስእልታት ረኣዮ ኣለኩም ኣብዚ 634 ኮይኑ ኦክቶበር ኮይኑ 2024፣ I mean 2016 ዕለት 24 ማለት እዩ። ቪወርስ ቪዲዮስ ክንደይ ይገብሩን ኣለኩም ማለት ካብ 256 ቅርሺ፣ I mean ዶላር ስጋብ 4000 ኬ ወርሓዊ፣ ዓመታዊ ድማ ኣለኩም ኣብዚ ካብ 4000 ስጋብ 68,000 ይገብሩ ማለት እዩ። So ነዚ ይመስል ማለት እዩ እዚ። Let's check another one። ንኸይድ ናብ ካልእ ድማ። ኦራይት፣ ሓምሻይ ነዚ ይመስል ኣኒማል ቻናል ወዲና ኣለና። ሓምሻይ ወዲናዮ፣ ሻድሻይ ድማ ከይድና። ሻድሻይ ቻናል ድማ እንታይ እዩ? ከም ሪላክሴሽን ላይክ ንኣብነት ክትድቅስ ከለካ ዲኻ ወይ ኮፍ ኢልካ ከተስተንትን ከለካ ዲኻ ገለ ክትሰምዖ ነገር ምሳሌ ደርፊ ደይኮነስ ከምዚ ባክግራውንድ ማለት እዩ። ንኣብነት ናይ ድምፂ ናይ ማይ ክኸውን ይኽእል እዩ። ማይ እንዳሃረመ ከሎ ድቃስ ዝመፁ ሰብ ኣለዉ፣ ወይ ክላሲካል እንዳሰምዐ ክድቅስ ዝደሊ ሰብ ኣሎ፣ ወይ ዝኾነ ህርመት ማለት ናይ ነፍሳታት ድምፂ ድዩ ገለ ኣሎ ምሽ። So ንዕኡ ድማ እሱ ንባዕሉስ ናብ ገንዘብ እዮም ዝቕይርዎ። So let's check it እንታይ ይመስል ንብል። Soothing relaxation 11,000, I mean 11.9 millions, 591 ቪዲዮስ ኣለዎም። መዓስ ክሬት ገይሮሞ? 2014 ክሬት ገይሮሞ ኖቨምበር። ከመይ እዩ ነለኩም ኣብዚ ሎጎ ኣሎ፣ ኣብዚ ናይ ቻናል ሎጎ እዚ ማለት እዩ። በቃ ረዮ ክንደይ ሰዓት ለዚ 4 ሰዓት ነለኩም ኣብዚ ረዮ ቅድሚ ኦልሞስት 4 ነለኩም ኣብዚ ቅድሚ 2 ሰሙን ፖስት ዝበለዎ 30 ደቂቕ ከፊትና ከይንሪኦ ኮፒራይት ከይሕዘና እምበር ምርኣና ነርና። ግን ምርኣይ ኣድልየኩም ድዩ ብኣይ ኦልሬዲ ቻናል የርእየኩም ኣለኹ። ነዛ ቻናል ግን ክፈትዋ ማለት ነዚኣ ኣቲኹም ቸክ ግበርዋ። ቸክ ጌርኩም ክትርእይዋ ኢኹም ማለት እዩ። ኣነ ናተይ ሓላፍነት እንታይ ንዓኹም ከመይ ገይሮም ይሰርሕዎ ንብል ማለት እዩ። እቲ ቻናላት ምርኣይ ማለት እዩ። ቸክ ግበርዎ፣ ረኣይዎ፣ ከመይ እቲ ድምፂ ገለ ንድብል ድማ ማለት እዩ። ቀሊል እዩ። ከይዶም ነዚ ቪድዮ ባዕሎም ኣይኮኑን ካስት ዝገብርዎ። እንታይ ደኣ ቪድዮታት ኣሎ ንዕኡ ምፅኦም ኤዲት ገይሮም ፖስት ምባል ማለት እዩ። በቃ 10 ሰዓት ረኣይዎ ኣብዚ 1.1 3 ዓመት ገይሩ ኣሎ። Let's check it how much they make። ኣለኩም ተዘረኣኹም ኩሉ 11,000 ቪወርስ ቪዲዮስ ኖቨምበር ተገይሩ ክሬት how much they make look 7,000 ኣብ ኦልሞስት 8,000 ስጋብ 126,000 ካብ 102 ስጋብ 1.6 ሚልዮን ድማ ዓመታዊ ይገብሩ ማለት እዩ። እዚ ወርሓዊ፣ እዚ ድማ ዓመታዊ። So ቸክ ግበርዎ ንስኹም ድማ። So ናይ ሪላክሴሽን ባክግራውንድ፣ I mean እንታይ ዝበሃል እዚ ክላሲካል ማለት እዩ። ክላሲካል ቪድዮ እዩ ዝኸውን ዘሎ። So ካልኣይቲ ድማ ቸክ ንገብር ኢና። ከምዚ እንታይ ዝበሃል ኣሎ ከማን ኣይኮነን። ከምዚ ንስኻ ኮፍ ኢልካ ቪድዮታት ጌርካ ተጨናኒቕካ ጽሒፍካ ገለ ዝስራሕ ኣይኮነን። ቀሊል እዩ እዚ ብልቢ ብለኩም ኣለኹ። ክትጥንቀቐሉ ዘለካ እንታይ ኮፒራይት ማለት እዩ። ኮፒራይት ሪኣ ክትጥንቀቕ ዘለካ። ብፍላይ ድማ ቅድሚ ሞኔታይዝ ምዃና ቻናልካ ኮፒራይት ከይትኸውን እንድሕር ተጠንቂቕካ ካልእ it's gonna be easy። እታ ቻናል እዚኣ ነለትኩም ኣብዚ 4K ሪላክሴሽን ቻናል 2015 ክሬት ገይራ። ክንደይ ኣለዋ ድማ ራዮ ቪወርስ how much 354 ሚልዮን ኣለዋ ማለት እዩ። ሞር ዛን ከማን ነለኩም ኣብዚ 48 ዘለኩም ባግ ደስ ክብለካ ከማን እቲ ታምብኔል ከፊትካ ደይትሪኦሉስ እንታይ የለ ነዚ ነለኩም ኣብዚ 8K cinematic long relaxation drone film New England's stand autumn colors ደስ ክብለካ ራዮ እቲ ቪድዮ ከማን ቪድዮታት ካብ ኮፒራይት ዘይኮነ ቪድዮታት እዮም ኣምፂኦሞ። So ነለኩም ኣብዚ let's go how much they make። So ነለኩም 199 almost 200 ዶላር ስጋብ 3000 ዶላር ወርሓዊ ይገብሩ፣ ዓመታዊ ድማ ክንደዚ ይገብሩ ማለት እዩ። ስፐሲፊክ ክንደዚ ድዮም ዝገብሩ ኢልካ እንድሕር ሓቲትካ ክገብሩ ይኽእሉ እዮም። ድፐንድ ዩቱብ ቻናል ወርሓዊ ኣይኮነን ሓደ ዓይነት ገንዘብ ዝሰደልካ፣ ከከምቲ ቪድዮታትካ እዩ ማለት እዩ። ዝተፈላለዩ ዝመፀካ። So ምስኡ ራእይኻ ኣብዚ ኣብ ኢታት እዮም ክንድዚ እዮም ግን ዝገብሩ። ወይ ካብዚ ዝበዝሕ ወይ ድማ ካብዚ ማለት ንኣብነት 100 ቅርሺ ክገብሩ ይኽእሉ እዮም ወይ 200፣ I mean 2000 ክገብሩ ይኽእሉ እዮም ገለ ማለት እዩ። ዲፐንድ ማለት እዩ ከከምቲ መዓልቲ ዝተረኣየሎም ቪድዮታት ማለት እዩ። ሶ ነዚኣ ዝመስል እታ ቻነል ራእይዋ ኣብዚ ኣለኩም ኣብዚ ኣፕሪል 2015 ኦክቶበር 8 ማለት እዩ ነለኩም ኣብዚ ተራእየሎም ማለት እዩ። Let's check another one. ሳልሳይ ቻነል ናይ መወዳእታ ነለኩም ኣብ ኔቸር ሪላክሴሽን ፊልም 1.4 ሚሊዮን ኣለዎም፣ 626 ቪዲዮስ ኣለዎም። መዓስ ክሬት ገይሮሞ እዚ? 2006 ክሬት ገይሮሞ። እታ ቻነል እዚኣ ትመስል። ባይዘው ዩቱብ ቻነል ዩቱብ ክሰርሖ ከለኻ ንጀምዓ ግዜ ወሲድካ እንዳዓለልካ ወይ ኣውደ ዓመት እንዳጌሽካ ገለ እንዳተኣኻኸብካ ገለ ኣይኮነን። ጀስት እስኻን ስራሕኻን ማለት እዩ። ግዜ ዝበሃል የብልካን። ሶ ከምኡ ስለ ዝኾነ ዩቱብ ክትጅምሩ ደሊኹም ድማ ክትዘናግዑ ደሊኹም ገለ ድሕሪ ትሓስቡ ኮይንኩም ሓደ ይምረፁ። ክልተ ይመረፅካ የለን ኣብ ሂወት። ክልተ ነገር ምምራፅ ዝበሃል የለን። ሓንቲ ምምራፅ እዩ። So no, we didn't check it. How much? ክንደይ ቸክ ክንደይ ሜክ ይገብሩ ገንዘብ ድማ ንራእዮም ኣለኩም ኣብዚ how much they make። ካብ 537 ዶላር ስጋብ 8600 ዶላር ኣለኩም ኣብዚ። ካብ ዓመታዊ ድማ ኣለኩም ኣብዚ ወርሓዊ ዓመታዊ ወርሓዊ ዓመታዊ። So እቲ ቻነል ድማ ሪኢኹም ኢኹም ቀሊል ከቢድ ኣይኮን። So ሻድሻይ ናይ ሪላክሴሽን ቻነል ናይ ክላሲካል ቻነል ማለት ወዲና ኣለና። ናይ ኤርትራውያን ድማ ኣሎ ራእዩ ቸክ ግበሩ ኢኹም ጌርኩም ክንደይ ሰርሑ ከመይ ገይረ ክሰርሕ ይኽእል ገለ ኢልኩም ማለት ይሕሰቡ። So ነዚ ይመስል ሻድሻይ ማለት እዩ። ራብዓይ ድማ ጌም። ጌም ማለት ኩሉ ሰብ ኣይኮነን ግን ገለገለ ሰብ ጌም ይፈቱ ኣሎ። ጌም እንዳተፃወተ ነቲ ጌም ዝፃወታ ዘሎ ሪከርድ እናገበረ ፖስት ምባል ኤዲት ገይሩ ማለት that's all። ሓንቲ ቻነል ክንርኢ ኢና ናይ ጌም። ናይ ጌም ቻነል እዚኣ ማለት እዩ። ጌም ስፖት 2006 ተገይራ ኣላ። ቪድዮ ድማ 41,000 ኣለዋ። ቪድዮ 41,000 ቪዲዮስ ኣለዎ። ስማ ክንደይ ቸክ ክንደይ ሜክ ይገብሩ ድማ ንሪኦ ኢና። ነለኩም እቲ ቪዲዮታት ነዚ ይመስል። ነለኩም ቪዲዮ ጌም እንዳፃወቱ ከለዉ ምናልባት ገፅ ናይ ሰብ ስለ ዘሎ ኣለዎም ዶ ናቶም ገለ ተኢልኩም it's okay ከይተረኣኹም ክሰርሕዎ ትኽእሉ ኢኹም ንስኹም። እታ ቻነል ግን ረኣይዋ ኣቲኩም እዚኣ ትመስል ጌም ስፖርት ትብል። So ንኺድ how much they make ነለኩም ክንደይ ይገብሩ ኣፕሪል ተገይራ 2006 ቪወርስ ኣለዉ ሳብስክራይበርስ ኣለዉ። እዚ ቪዲዮስ ድማ ኣለዉ እዚ ኣብዚ ቪወርስ ቪዲዮስ ድማ ኣለዉ እዚ ካብ 2600 ስጋብ 42,000 ከይገብሩ ኣብ ዓመታዊ ድማ ነለኩም ኣብዚ ካብ 32 ስጋብ 515 ከይገብሩ ሜክ ማለት እዩ ገንዘብ። So ነለኩም ማለት እዩ። ነዚ ይመስል ቸክ ግበሩ እታ ቻነል ኣቲኹም ማለት እዩ። ጌሚንግ ስፖርት ትብል ማለት እዩ። Let's check it. ሻውዓይ ርኢና ኣለና። ሻምናይ ድማ ናይ ላግዠሪ ከምዚ ላግዠሪ ነገር ማለት እዩ። ንኣብነት ከምዚ ኣንፀባረቕቲ ነገራት ንኣብነት ናይ በዓል ኢሎን ማስክ ወይ ክሬት ዝገበሮም ነገራት ድዮም ወይ ካልእ ማለት ፌመስ ዝኾኑ ሰባት ኮይኖም ዝተሳእልዎም ቪዲዮታት ድዩ ገለ ነቲ ቪዲዮታት ኣምፂኦም ቻነል ከፊቶም ፖስት ይብልዎ ማለት እዩ። ንኣብነት ናይ በዓል ኢሎን ማስክ፣ ናይ በዓል ሪሃና፣ ናይ በዓል ካልእ ማለት ፌመሳት ድዮም ወላ ኣርቲስት ድዮም ገለ ንዕኦም ናቶም ቪዲዮታት እንዳምፅኡ ናቶም ናይ በዓል ክርስቲያኖ ሮናልዶ ገዛውቲ፣ ናይ በዓል ሜሲ፣ ኔይማር ገለ ነገራት ኣምፂኦም ፖስት ይብልዎ ማለት እዩ። So እንታይ ይመስል ንብል ንርኢ ኢና ማለት እዩ። ነለኩም ኣብ ዝሪኦ top 10 highest paid athletes ንኣብነት እዚ ናይ 10 ዝለዓለ ዝኽፈሉ ኣትሌታት ማለት እዩ። ነለኩም ኣብዚ ናይ ክርስቲያኖ ሮናልዶ ፓነር ገይሮም ናቱ ፅሑፍ ነለኩም ኣብ ታይትል 3 ዓመት ገይሩ ኦልሞስት 10,000 ተራእዩ ማለት እዩ። ክንደይ ገይሮም ፖስት ኦልሞስት 2 ዓመት ገይሩ ፖስት ካብ ዘቋርፁ ማለት እዩ። ነለኩም ኣብ ዝሪኦ billionaires how to become billionaire ገለ ዝብል ነለኩም ኣብዚ ነለኩም ራእዩ ጀላቡ መራክብ ገለ ራእዮም ኣብዚ top 10 richest people in the world 2022 2022 ዝሃፍቶም ናይ ዓለምና 10 ሰባት ኣብ 2022 ዝነበረ ኦልሞስት 3 ዓመት ገይሩ ሕጂ 5 ቢሊዮን እንታይ እዚ 10 most expensive stadium in the world ኣብ ዓለም እዚ ዝኸበረ ስቴዲየም 10 ማለት እዩ። ልኩም ኣብዚ ዝሃፍተሙ ሰባት ኣብ ዓለምና ዝሃፍተሙ ወይ ኣብ ዓለምና ዝበለፀ ስቴዲየም ኣብ ዓለምና ዝበለፀ ካውንትሪ ገለ እንዳበሉ ፖስት ኢሎም ማለት እዩ። ልክ ኣብዚ ራዮም ኢሎን ማስክ እዮም the richest man on the earth ኣብ ዓለምና ዝሃፍተመ ሰብ richest man ever ኣብዚ how the richest man ever spent his ራዮም ኣብዚ። So guys ቸክ ግበሩ ኣቲኹም ንዓይ ግዜ ምብኻን ከይኮነኒ 2018 ማለት እዩ ኣብ ቀረባ እዋን ተኸፊቱ። እታ ቻነል ኣለትኩም ኣብዚ መዓስ ጀሚራ? ካብ 36 ቅርሺ ካብ 5 ቅድሚ 2 ዓመት ፖስት ጠጠው ዝበለ ማለት እዩ። ኦልሞስት ኣርእየኩም ነይረ 2 ዓመት፣ 2 ዓመት ኮይኑ ለብሲ ጠጠው ካብ ዘብልዎ ማለት እዩ። ስቲል ስጋ ጠጠው ኢሉ ከሎስ ይኸፈል ኣሎ ማለት እዩ። ገንዘብ ረክብ ኣሎ። ኢማጂን ድሕሪ ፖስት ምባል ጀሚሩ ድማ ራእይዎ። ሶ ነለኩም ነዚ ይመስል ማለት እዩ። ለስ ካልኣይትን ከይድና ሓደ ዓይነት ሎጎ እዩ ዘለዎም ግን ይፈላለያ፣ እተን ቻናል ይፈላለያ። እቲኣ 600 ገለ ነይራ፣ እዚኣ ከዓ 800 ገለ ኣላ ማለት እዩ። 809 ሳብስክራይበራት፣ 568 ቪዲዮስ ኣለዎ። መዓስ ክሬት ገይሩ? 2020፣ ኦልሞስት 6 ዓመት ገብር እዩ ሕጂ። ነለኩም ኣብ ዝረኣዮ። ገሊኡ ኤኣይ ተሰርሐ እዩ። እዚ ብኤኣይ ተሰርሐ እዩ። ቻነል ረኣዮ ቸክ ግብሮ፣ ብኤኣይ ተሰርሐ እዩ ግን። ነዚ ይመስል ማለት እዩ። መዓስ ተገይሩ ክሬት? 2020 ተገይሩ ኦልሞስት ክንደይ ይሰርሐ ንረኣዮ። ነለኩም 2000 ካብ 269 ስጋብ 4000 ስጋብ 773 12,000 ማለት እዩ። እዚ ዓመታዊ ወርሓዊ ድማ ማለት እዩ። ሶ መዓስ ጠጠው ኣቢሎም ኣለዉ? ኦልሞስት ቅድሚ ሓደ መዓልቲ ፖስት ኢሎም ኣለዉ። ሶ እቲ ካልኣይ ነዚ ይመስል። ታሽዓይ ድማ ናይ ሄልት ቻነል፣ ናይ ጥዕና ማለት እዩ። ንኣብነት ምስ ስፖርት ዝኸይድ ዋላ ምስ ጥዕና ካልእ ዝኸይድ ገለ ቻነል ክሬት ጌርኩም ክትሪኡ ትኽእሉ እዮም። ለሰይ ናብ ንረኣያ እዚኣ ፊት ፉድ ዶክተር ትብል ዘላ ናይ ጥዕና ማለት ናይ ጥዕና ቻነል እያ። ኣይ ሚን ናይ ሄልት ቻነል ማለት እዩ። ሶ ገጾም የብሉን፣ ፌስለስ እዩ። ላይክ ብኤኣይ ተሰርሐ ወይ ድማ ጀስት ስእሊ ጥራይ ተምፅኡ ማለት እዩ። ስእሊ ኣምፂእኹም ብኤኣይ ጌርኩም ድማ ንኣብነት ብቻት ጂፒቲ ጌርኩም ዝኾነ ተዳልዉ ስክሪፕት፣ ነዚ ስክሪፕት ድማ ናብ ድምፂ ትቕይር ኣለኩም ኤኣይ። ስእልታት ድማ ካብ ዝተፈላለዩ ዌብሳይታት ትእክብዎም ኣኪብኩም ስእልን እቲ ድምፅን ሓደ ከም ዝኾነ ማለት ጌርኩም ኤዲት ጌርኩም ፖስት እናበልኩም ክትሰርሑ ትኽእሉ ኢኹም ማለት እዩ። ኣብዚ ነለኩም እዚ 139 ሳብስክራይበርስ፣ 774 ቪዲዮስ ድማ ለሰይ ንረኣዮ መዓስ ክሬት ተገይሩ? 2024 ቅድሚ ሓደ ዓመት ተገይሩ ማለት እዩ። ካልኣይ ዓመት ይኸይድ ኣሎ። ኦልሞስት ኣትዩ ማለት እዩ። ኦልሬዲ ሓድሽ ዓመት ኣቲና ስለ ዝኾነ ነለኩም ኣብዚ ቅድሚ ሰለስተ መዓልቲ ፖስት ኢሎም ነዚ ይመስል ማለት እዩ። ቪዲዮ ክንደይ ኣለዎ? 774 ኣለዎ ማለት እዩ። 2024 ነለኩም ቸክ ግብሩ እታ ቪዲዮ ሪኦ እታ ቻናል ኣቲኹም ሶ ክንደይ ሜክ ይገብሩ ንረኣዮ። ነለኩም እዛ ቻናል እዚኣ ትመስል ማለት እዩ። 139K ኣለዋ። ቪዲዮስ ነለኩም ኣብዚ ቪወርስ መዓስ ተገይሩ? ሜይ 2024። ሃው ማች ዘይ ሜክ? ካብ 2000 ስጋብ 32,000 ይገብሩ ማለት እዩ ወርሓዊ። ዓመታዊ ድማ ኣብዚ ነለኩም ማለት እዩ። እታ ቻናል እዚኣ ትመስል ነለኩም ኣብ 30 መዓልቲ 6000 ሳብስክራይበራት ረኺቦም። እዚኣ ትመስል ማለት እዩ። ገንዘቡ ድማ ክንዚ ኤርን ገብሩ ማለት እዩ። ኦራይት፣ ነዚ ይመስል ማለት እዩ። ነዞም ኩሎም ቻናል ዝረኣኹም ኣትሊስት ወላ ብኩሎም ኣይትስርሑ፣ ብቕልል ዝብለኩም ግን ጀምሩ፣ ስርሑ፣ ፈትኑ። ብሓንሳብ ቫይራል ዘይክወፀልኩም ይኽእል እዩ። ቀስ ብቐስ ግን ኩሉ ግዜ ኮንሲስተንት ኮይንኩም ድሕር ሰሪሕኩም ክሰርሓልኩም ይኽእል እዩ ማለት እዩ። ኣነ ፌስለስ ቻናላት ኣለውኒ። ገሊኦም ፅቡቅ ከይዶምለይ፣ ገሊኦም ድማ ዘይከዱለይ ግን ይፍትነሎም እየ ኩሉ ግዜ ፖስት ዝብሎ ማለት እዩ። ሶ ብዝተኻእለኩም መጠን ንስኹም ድማ ፈትኑ። መወዳእታ ኢለኩም ነይረ፣ ጊፍት ክበኩም ኢለኩም ነይረ። እቲ ጊፍት እንታይ? ብዙሓት ዌብሳይታት ኣለዉ ፍሪ ዝኾኑ ማለት እዩ። ንኣብነት ካብ ካትኪ፣ ኣይ ሚን ካንቫ ከይድኩም ቪድዮ ይስእን ኢኹም ካብኡ ምፅኡ፣ ካብ በዓል ፒንትረስት ዝበሃሉ ካልእ ድማ ኣለዉ ማለት እዩ። ብሓፈሻ ቪዲዮታት ትረኽብሎም ዌብሳይታት ከርእየኩም ይኽእል እየ ሓደ መዓልቲ ቪድዮ ሰሪሐ ኩሎም ማለት እዩ። ከመይ ጌርኩም ዳውንሎድ ትገብሩ፣ እንታይ እንታይ የድልየኩም፣ ኣበይ ትረኽቦም ገለ እንድብል ቪድዮ ክንሰርሓሎም ኢና። ኮመንት ኣቐምጡለይ። እሱ ካልእ ዩቱብ ቻናል ክትከፍቱ እንድሕር ደሊኹም ዘድልየኩም ነገር እንድሕር ሃልዩስ 1000 ሳብስክራይበርስ፣ 4000 ዎች ሃወር። ዎች ሃወር ማለት ሰብ ዝርእየልካ ሰዓታት ማለት እዩ። ተቆፂሩ 4000 ክመልእ ኣለዎ። ሳብስክራይብ ድማ ቀሊል እዩ ማለት እዩ። ዎች ሃወር ኢዝ ቴክ ታይም አ ሊትል ቢት ግን እስ ቀሊል እዩ ማለት እዩ። ኦልሞስት ኣነ ኣብ ክንደይ እየ ዝበፅሐ? ኣብ 6 ወርሒ ድዩ ክንደይ በፂሐ? ሶ ከምዚ ይመስል ማለት እዩ። ንስኹም ድማ ከምኡ ጌርኩም ጀምሩ። 1000 እንድሕር በፂሕኩም ኣብ ወላ ሾርት ቪዲዮታት ማለት እዩ። ሾርት ቪዲዮታት እናዘርጋሕኩም ቀልጢፎም ኣልዓልኩም ይኽእል እዩ ማለት እዩ። ሶ ተኺኢልኩም ኣብ ሓደ ዓመት 1000 ሳብስክራይበርስ ኦር 4000 ዎች ሃወር ምልኡ። ተዘይኮይኑ ድማ ኣብ 90 መዓልቲ ሾርት እናዘርጋሕኩም ከምኡ ጌርኩም ምልኡ ማለት እዩ። ሶ ነዚ ይመስል ናይ ሎማዓንቲ ቪድዮ። ሓጋዚ ኮይኑ ተረኺብኩም ኣብ ኮመንት ኣቐምጡለይ። ከምዚ ጌርኩም ዩቱብ ጀምሩ፣ ሜክ ግበሩ ገንዘብ። ናይ ሎማዓንቲ ቪድዮ ነዚ ይመስል። ምሳኹም ጥናሕ። ቴንክ ዩ ሶ ማች። ጠጥዑም ማለት እዩ።